ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 10 ሚያዝያ ፍርቂ መዓልትን ፍረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ሚኒስተር ዑስማን ሳልሕ ብዛዕባ በይናዊ እገዳታት ኣብ ጀኔቫ ንዝተጋብአ ዋዕላ መደረ ኣስሚዑ። ምምሕዳር ዞባ ጋሽ ባርካ ኣብ ገስጋስ መደባት ልምዓትን ምምሕዳራዊ ኣገልግሎትን ዘትዩ። ኣብ ንኡስ ዞባታት ዒላ በርዕድ፣ ከረንን ሓልሓልን ቅነ ኣብያተ ትምህርቲ ተኻይዱ። ፕረዚደንት ዶናልድ ትራምፕ ኢራን ብመጻብቦ ሆርሙዝ ንዝሓልፋ መራኽብ ትሓቶ ዘላ ክፍሊት ከተቋርጾ ኣጠንቂቑ። መንግስቲ ኤኳዶር ኣብ ልዕሊ ፍርያት ኮሎምቢያ ወሲንዎ ዝጸንሐ ተወሳኺ ቀረጽ ናብ 100 ሚእታዊት ክብ ኣቢልዎ። ቤት ምኽሪ ጸጥታ እስራኤል ኣብ ምዕራባዊ ገማግም 34 ተወሳኺ ሰፈራታት ንምህናጽ ንዝወጸ መደብ ኣጽዲቕዎ። ዝርዝር ዜና። ሚኒስተር ዑስማን ሳልሕ ብዛዕባ በይናዊ እገዳታት ኣብ ስዊዘርላንድ ንዝተጋብአ ዋዕላ መደረ ኣስሚዑ። ጽማቕ ትሕዝቶ ናይቲ መደረ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብዛዕባ ኣሉታዊ ጽልዋታት በይናዊ እገዳታት ኣብ ጀኔቫ ስዊዘርላንድ ንዝተጋብአ ዋዕላ መደረ ኣስሚዑ። ኣብቲ ትማሊ 9 ሚያዝያ ብማንዛ ዘቕረቦ መደረ፣ ሚኒስተር ዑስማን እቲ ዋዕላ ኣብ ኣዝዩ ኣገዳሲ መድረኽ ይቃናዕ ከም ዘሎ ብምግላጽ፣ ዓለማዊ ስርዓት እናሰፍሐ፣ እናጸዓቐን ትካላዊ መልክዕ እናሓዘን ብዝመጸ በይናዊ እገዳታት ዝግለጸሉ መድረኽ ኮይኑ ከም ዘሎ፣ እዚ ድማ ምስ መሰረታዊ መትከላት ኣህጉራዊ ሕጊ፣ ልኡላዊ ማዕርነት፣ ጣልቃ ዘይምእታው፣ ከምኡውን ቻርተር ውድብ ሕቡራት ሃገራት ዝጻረር ከም ዝኾነ ገሊጹ። ተመክሮ ኤርትራ ምስ ስርዓት እገዳታት ኣስታት 20 ዓመታት ኣቑጺሩ ከም ዘሎ ዝጠቐሰ ሚኒስተር ዑስማን፣ ካብ 2009 ክሳብ 2018 ዝጸንዐ መርትዖ ኣብ ዘይብሉ ጠቐነ ዝተመስረተ እገዳ ባይቶ ጸጥታ ሕቡራት ሃገራት ንገስጋስ ሃገራዊ ልምዓትና ዝዓንቀፈ ምንባሩ ብምብራህ፣ ዋላ እኳ ድሒሩ እንተተላዕለ፣ ስምራቱ ግን ከም ዝቐጸለን ብበይናዊ እገዳ ጸለውቲ ሓይልታት ከም ዝተተክአን ከም ዝዓመቖን ኣገንዚቡ። ምግላል ኤርትራ ካብ ዓለማዊ ማላዊ ስርዓት ውህሉል ጽልዋ ናይዚ ስጉምታት እዩ ዝበለ ሚኒስተር ዑስማን፣ ኣካል ግሎባዊ ቁጠባ ዝኾነት ኤርትራ ብሰንኪ እዚ ስጉምታት እዚ ኣብ መዳይ ንግድን ልምዓትን ኣገዳሲ ተራ ኣብ ዘለዎ ስሩዕ ፋይናንሳዊ ተውጊታት ከይትሳተፍ ቀጻሊ ድረታ ከጋጥማ ምጽንሑ ብሰፊሑ ኣብሪሁ። እዚ ንኤርትራ ኣግሊሉ ዘሎ ፋይናንሳዊ ስርዓት ከም ቀንዲ መሳርሒ ንምርግጋጽ ሰብኣዊ መሰላት ዝግለጽ እኳ እንተኾነ፣ እቲ ዝውሰድ ስጉምታት ግን ነቲ መሰረታዊ መሰላት ዝጎሲ ከም ዝኾነ ኣነጺሩ። ሚኒስተር ዑስማን ኣብ መወዳእታ፣ በይናዊ እገዳታት ዘነጻጸረን ግዝያውን ምዃኑ እኳ ዝግለጽ እንተኾነ፣ ኣብ ክውንነት ግና ሳዕቤናቱ ገዚፍ፣ ኣልማምን ቀጻልን ብምዃን ንገስጋስ ልምዓት ዝገትእን ንዕለታዊ ህይወት ዜጋታት ዝጸሉን ከም ዝኾነ ብምግላጽ፣ ኣህጉራዊ ማሕበረሰብ ንሰብኣዊ መሰላት ኣብ ዘለዎ መብጽዓ ጽኑዕ እንተኾይኑ፣ ነዚ ዘይተቓዳዊ ተግባራት ብግቡእ ክገጥሞን ክምክቶን ከም ዝግባእ ኣስሚሩሉ። ምምሕዳር ዞባ ጋሽ ባርካ ኣብ ገስጋስ ካብ ጥሪ ክሳብ መጋቢት ዝተተግበረ መደባት ልምዓትን ምምሕዳራዊ ኣገልግሎትን ዘትዩ። ወኪል ኤሪና ቅዳው ተወልደ ንዘዳለዎ ጸብጻብ ብሚካኤል ሓድጎ ከቕርቦ እዩ። ምምሕዳር ዞባ ጋሽ ባርካ ብ7 ሚያዝያ ኣብ ዝገበሮ ኣኼባ፣ ኣብ ገስጋስ ልምዓታዊ መደባትን ምምሕዳራዊ ንጥፈትን ቀዳማይ ርብዒ ዓመት 2026 ዘትዩ። ኣብቲ ጸብጻባት ትግባረ ናይቲ መደባት ዝቐረበሉ ገምጋም፣ ዝበዝሑ ካብቶም ኣብ ቀዳማይ ርብዒ ዓመት ክትግበሩ ዝተወጠኑ መደባት ጽቡቕ ይስጉሙ እኳ እንተለዉ፣ ኣብ ምዕቃብ ሓመድን ማይን፣ ነቕሊ፣ ካዳስትራዊ ምዝገባን ሕርሻዊ ቅድመ ምድላዋትን ዓጸፋ ስራሕ ከም ዘድሊ ተገሊጹ። ብዘይካዚ፣ ኣብ ህንጸትን ጽገናን ትሕተ ቅርጺ ትምህርቲ፣ ትካላት ጥዕናን ቀረብ ማይን፣ ከምኡ እውን ህንጸት ዓበይትን ንኣሽቱን ቢንቶታት፣ ናይ ሓመድ ጽርግያታትን ከዘንቲ ማይን ጽቡቕ ገስጋስ ከም ተመዝገበ ተሓቢሩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዘስምዖ ቃል፣ ብመሰረት ዝቐረበ ጸብጻባት ብምውሃድ ኣካላት መንግስቲ፣ እዚ ምዕራብ፣ መሓውራት ምምሕዳርን ኮምን ዝተሰላሰለ ልምዓታዊ መደባትን ምምሕዳራዊ ንጥፈታትን ንተኽእሎ ትግባረ ናይቶም ኣብ 2026 ክትግበሩ ተወጢኖም ዘለዉ መደባት ዘመልክት ምዃኑ ብምጥቃስ፣ ብፍላይ ኣብ ሕርሻዊ ቅድመ ምድላዋትን ንጥፈታት ምዕቃብ ሓመድን ማይን ብዝለዓለ ውህደትን ጸዓትን ክዕየ ኣዘኻኺሩ። ኣምባሳደር ማሕሙድ ኣብ መወዳእታ፣ ምድንፋዕ ሕርሻዊ እቶትን እቶታውነትን ካብ ቀዳምነታት ምምሕዳር ዞባ ስለ ዝኾነ፣ ኩሉ ሕርሻዊ ንጥፈታት ዘደንፍዑን ንሓረስቶት ዘተባብዑን ሜላታት ብዕቱብ ክትግበሩ ምዃኖም ኣረጋጊጹ። ተሳተፍቲ ድማ ጥሕሰት ሕግታት ትራፊክ፣ ብርሰት ኣግራብን መዓላ መሬትን ቁጽጽር ክግበረሉ፣ ጉዳይ ነባርነትን ምቕያር ዓድን ብዕቱብ ክተሓዝ፣ መደባት ምዕቃብ ሓመድን ማይን ክድፋኣሉን ብግቡእ ክስነድን፣ ከምኡ እውን ምቕርሐ ናይ ነቕሊ ትራክተራት ክሕሰበሉ ዝብል ርእይቶታት ኣቕሪቦም። ኣብ ዞባ ዓንሰባ ንኡስ ዞባታት ዒላ በርዕድ፣ ሓልሓልን ከረንን ንጥፈታት ትምህርቲ፣ ባህልን ስፖርትን ዘጠቓለለ ቅነ ኣብያተ ትምህርቲ ተኻይዱ። ኣብ ንኡስ ዞባ ዒላ በርዕድ ዝተኻየደ ቅነ ካብ 18 ኣብያተ ትምህርቲ ዝተዋጽኡ 595 ተምሃሮ ዝተሳተፎ ውድድራት ስፖርት፣ ባህልን ሓፈሻዊ ፍልጠትን ዘጠቓለለ እዩ ነይሩ። ሓላፊ ባህሊ፣ ስፖርትን ጥዕናን መምህር ዮሃንስ መብራህቶም ኣብ ዝሃቦ ሓበሬታ፣ እቲ ቅነ ተምሃሮ ዝንባሊኦም ዘለለይሉን ሓድሕድ ተመክሮ ዝቐስሙሉን መድረኽ ኩለንትናዊ ምዕባለ ኮይኑ ከም ዘገልግል ብምጥቃስ፣ ኣብ ተምሃሮ ሓያል ናይ ምውድዳር መንፈስ ተንጸባረቐ ገሊጹ። ሓላፊ ጨንፈር ትምህርቲ መምህር ክፍላይ ዓንደ ሚካኤል ብግድኡ፣ እቲ ቅነ ማዕረ ማዕረ ኣካዳሚያዊ ትምህርቲ ተሳንዩ ዝኸይድ፣ ኣብ ምስፋሕ ፍልጠት ተምሃሮ ቀሊል ዘይኮነ እጃም ዘለዎ ምዃኑ ብምጥቃስ፣ ኣብ መጻኢ እናሰፍሐ ከም ዝኸይድ ሓቢሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሓልሓል ተምሃሮ ሰረት ምዕባለ ባህልን ስፖርትን እዮም ብዝብል ቴማ ኣብ ዝተኻየደ ቅነ፣ ካብ መባእታ ክሳብ ካልኣይ ደረጃ ዝመሃሩ ኣስታት 1100 ተምሃሮ ዝተሳተፎ ውድድራት ስፖርት፣ ባህሊ፣ ሓፈሻዊ ፍልጠት፣ ስነ ጥበብ፣ ምህዞን ሰንዓን ተኻይዱ። ሓላፊ ባህልን ስፖርትን መምህር ማሕሙድ ኣቡበከር፣ ሓላፊ ትምህርቲ መምህር እስማዒል መሓመድ ኑርን ቀንዲ ዕላማ ናይቲ መደብ ተምሃሮ ኪንዮ ኣካዳሚያዊ ትምህርቶም ተውህቦኦምን ዝንባሌኦምን ንኸለልዩን ንኸማዕብሉን፣ ከምኡውን ሃገራውን ባህላውን ክብርታቶም ንኽወርሱ ባይታ ንምፍጣር ከም ዝኾነ ገሊጾም። ብተመሳሳሊ፣ ኣብያተ ትምህርቲ ንኡስ ዞባ ከረን ውድድራት ግጥሚ፣ ድራማ፣ ደርፊ፣ መደረ፣ ትልሂት፣ ቅብኣ፣ ሓፈሻዊ ፍልጠት፣ ምህዞን ሰንዓን ዘጠቓልል ትምህርታውን ባህላውን ንጥፈታት ኣካይደን። ኣብቲ ኣብ ምህዞን ሰንዓን ዓቢ ተወዳደርነት ዝተራእየሉ መደብ፣ ካብ መባእታ ክሳብ ካልኣይ ደረጃ ዝዝርግሓ 27 ኣብያተ ትምህርቲ ተሳቲፈን። ጨንፈር ሕግን ስርዓትን ንኡስ ዞባ ደቀምሓረ ብዘካየዶ ስሩዕ ናይ ምቁጽጻር ንጥፈታት፣ መምርሒታትን ስነ ምግባርን ንግዲ ዝጠሓሳ 129 ትካላት ተቐጺዐን። እተን ትካላት ፍቓድ ንግዲ ዘየሐደሳ፣ ናይ ድሕነት መምርሒታት ዘየማልኣን ካብ ንጥፈት ወጻኢ ክሰርሓ ዝጸንሓን ኮይነን፣ ገንዘባዊ መቕጻዕቲ ከም ተበየነለን ሓላፊ ሕግን ስርዓትን ኣቶ ክፍለ ሃይለ ገሊጹ። ብዘይካዚ፣ ዕለቱ ዝሓለፈ ሃለኽትን መመላኽዒታትን ሒዘን ዝተረኽባ ትካላት ተመሳሳሊ ስጉምቲ ከም ተወስደለን፣ እቲ ንብረት ድማ ከም ተቓጸለ ሓቢሩ። ኣብ መወዳእታ ኣቶ ክፍለ፣ ወነንቲ ትካላት ንግዲ መምርሒታትን ስነ ምግባርን ንግዲ ኣኽቢሮም ክነጥፉን ዕለቱ ዝሓለፈ ንብረት ከወግዱን ተላብዮም። ብኻልእ ወገን፣ ኣብ ሓጋዝ ኣባላት ኣሃዱ ሕግን ስርዓትን ኣብ ዝተፈላለያ ትካላት ንግዲ ብዝገበርዎ ስሩዕ ምቁጽጻር ዝተረኽበ ናይ ተጠቃምነት ዕለቱ ዝወደቐ ሃለኽቲ ተቓጺሉ። ሓላፊ ምቁጽጻር ሕግን ስርዓትን ኣቶ ጃዕፈር መሓመድ ኑር ንኤሪና ኣብ ዝሃቦ ሓበሬታ፣ እቲ ዝተቓጸለ ንብረት ኣብ ጥዕና ወዲ ሰብ ከቢድ ሳዕቤን ከኸትል ዝኽእል ምዃኑ ብምጥቃስ፣ ዜጋታት ንቑሕ ኣበርክቶ ክገብሩን ንዝዕድግዎ ሃለኽቲ ከስተብህልሉን ተላብዩ። ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸተኣብ ብወገኑ፣ ኣብ ንግዳውያን ትካላት ዝግበር ዘሎ ቁጽጽርን ምክትታልን ንንቕሓት ነበርቲ የዕብዮ ከም ዘሎ ብምግላጽ፣ ወነንቲ ትካላት መዓልቱ ዝሓለፈ ሃለኽቲ ካብ ምሻጥ ክቑጠቡ ተላብዩ። ኣብ ንኡስ ዞባ ድባርዋ ምምሕዳር ከባቢ ደንበ ጉዕፍ ዝነብር መሬቱ ብግቡእ ብምዝላይ ልዑል ምህርቲ ክሓፍስ ዝበቕዐ ኣብነታዊ ሓረስታይ መልኣከ ተስፋ እንድርያስ ብዓድን ክኢላታት ሕርሻን መጎስ ረኺቡ። ኣመሓዳሪ እቲ ምምሕዳር ከባቢ ኣቶ ተወልደ ገብረ ሚካኤልን ኣነባባሪት ዝባን ሰጊ ወይዘሮ ግደይ ገብረንስኤን ንኤሪና ኣብ ዝሃብዎ ሓበሬታ፣ ሓረስታይ መልኣከ ኩሉ ግዜኡን ዓቕሙን ልዕሊ 5 ሄክታር ናይ ሕርሻ መሬቱ ምዝላይ፣ ከምኡውን ህዝቢ ዝንቀሳቐሰሉ መገድን ብፍግረ መሬት ዝተባሕጎገ ከባቢታትን ኣብ ምምድማድ ከም ዘሕልፎ ብምግላጽ፣ ብጻዕሩ ትሕተ ባይታዊ ማይ ናይቲ ከባቢ ከም ዘህብተመ ኣብሪሆም። ክኢላ ሕርሻ ኣቶ ሃብቶም ሰመረ ድማ ንተበግሶ ሓረስታይ መልኣከ ብምምጓስ፣ ክኢላዊ ምኽርን ደገፍ ናውትን ክግበረሉ ምዃኑ ሓቢሩ። ኣብነታዊ ሓረስታይ መልኣከ ተስፋ እንድርያስ ብወገኑ፣ ኣብ መደባት ህንጸትን ልምዓትን ሃገር ብዘጥረዮ ሞያ፣ መነባብሮኡ ንምቕያርን ከባቢኡ ንምጽላውን ይነጥፍ ከም ዘሎ ብምጥቃስ፣ ብዝለዓለ ከም ዝቕጽሎ ሓቢሩ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕ ኢራን ብመጻብቦ ሆርሙዝ ንዝሓልፋ ንግዳውያን መራኽብ ትሓቶ ዘላ ክፍሊት ከተቋርጾ ሎሚ 10 ሚያዝያ ኣጠንቂቑ። ኢራን ነዳዲ ካብ ዝጸዓና ንግዳውያን መራኽብ ክፍሊት ትሓትት ከም ዘላ ዝገልጽ ጸብጻባት ከም ዝበጽሖ ብምጥቃስ፣ እዚ ተግባር እዚ ነቲ ዝተበጽሐ ግዝያዊ ስምምዕ ምቁራጽ ተኹሲ ዝጻረር ምዃኑ ፕረዚደንት ትራምፕ ኣፍሊጡ። ይኹን እምበር፣ ላዕለዋይ ሃይማኖታዊ መራሒ ኢራን ሞጅታባ ኻሜኒ፣ ምሕደራ መጻብቦ ሆርሙዝ ናብ ሓድሽ መድረኽ ከም ተሰጋገረ ብምሕባር፣ እቲ ካብ ንግዳውያን መራኽብ ዝእከብ ክፍሊት ብኲናት ንዝዓነወ ትሕተ ቅርጺ ሃገሩ ንምሕዳስ ክውዕል ምዃኑ ገሊጹ ኣሎ። ኢራን ካብ ሓንቲ ነዳዲ ዝጸዓነት መርከብ ክሳብ 2 ሚልዮን ዶላር ትሓትት ከም ዘላ፣ እቲ ክፍሊት ድማ ብባጤራ ዩዋን ናይ ቻይና ይካየድ ከም ዘሎ እዮም ጸብጻባት ዝሕብሩ። እዚ ከምዚ ኢሉ እንከሎ፣ እስራኤልን ሊባኖስን ካብ ዝመጽእ ሰሙን ጀሚረን ኣብ ከተማ ዋሽንግተን ዲሲ ኣሜሪካ ቀጥታዊ ዝርርብ ከካይዳ ከም ተሰማምዓ ይቃላሕ ኣሎ። ቀዳማይ ሚኒስተር እስራኤል ቤንያሚን ኔታንያሁ ብዝሃቦ መግለጺ፣ ምስ ሊባኖስ ቀጥታዊ ዝርርብ ንምጅማር ንካቢነ ሃገሩ ትእዛዝ ከም ዝሃበን እቲ ዘተ ምፍታሕ ዕጥቂ ምንቅስቓስ ሕዝቡላህ ዘተኮረ ከም ዝኾነን ሓቢሩ። ይኹን እምበር፣ ኣብ ልዕሊ ዕላማታት ምንቅስቓስ ሕዝቡላህ ይካየድ ኣሎ ዝበሎ መጥቃዕትታት ከም ዝቕጽል እቲ ቀዳማይ ሚኒስተር ብተወሳኺ ገሊጹ። ብኻልእ ወገን፣ መንግስቲ ሊባኖስ ቅድሚ ዝርርብ ተኹሲ ደው ናይ ምባል ስምምዕ ክግበር ክጽውዕ ከሎ፣ ምንቅስቓስ ሕዝቡላህ ብወገኑ፣ እስራኤል ካብ መሬት ሊባኖስ ከይወጸት ዝካየድ ቀጥታዊ ዝርርብ ከም ዘይቅበሎ ነጺሩ ኣሎ። ካብ ምዕባለታት ዞባ ማእከላይ ምብራቕ ከይወጸና፣ መንግስቲ ዮርዳኖስ ኣብ ሊባኖስ ዝርከቡ ዜጋታቱ ብቕልጡፍ ክወጹ፣ ናብ ሊባኖስ መገሻ ሓሲቦም ዝነበሩ ድማ ክስርዝዎ ኣተሓሳሲቡ ኣሎ። መንግስቲ ኤኳዶር ብክሲ ዘይሕጋዊ ምስግጋር ዕጸ ፋርስ ኣብ ልዕሊ እታዊ ፍርያት ኮሎምቢያ ወሲንዎ ዝጸንሐ ተወሳኺ ቀረጽ ናብ 100 ሚእታዊት ክብ ኣቢልዎ። ኮሎምቢያ ምስ ሃገሩ ብዘዳውብ ከባቢታት ንዝካየድ ዘይሕጋዊ ዕደናን ምስግጋር ዕጸ ፋርስን ንምምካት ምትሕብባር ከም ዘየርኣየት ዝወቐሰ መንግስቲ ኤኳዶር፣ እቲ ወሰኽ ቀረጽ ካብ መጀመርያ ወርሒ ጉንበት 2026 ተግባራዊ ከም ዝኾነ ሓቢሩ ኣሎ። ኤኳዶር ኣብ ዝሓለፈ ወርሒ መጋቢት እውን ብተመሳሳሊ ክሲ ኣብ ልዕሊ እታዊ ፍርያት ኮሎምቢያ ወሲናቶ ዝነበረት ተወሳኺ ቀረጽ ናብ 50 ሚእታዊት ከም ዘዛየደቶ ዝዝከር እዩ። ከም መልሰ ግብሪ ናይቲ ስጉምቲ፣ መንግስቲ ኮሎምቢያ ብሕታውያን ትካላት ሃገሩ ናብ ኤኳዶር ንዘካይድኦ መሸጣ ጸዓት ኤሌክትሪክ ከም ዘወንዝፍኦን ኣብ ልዕሊ እታዊ ዝተወሰነ ፍርያት እታ ሃገር 50 ሚእታዊት ቀረጽ ከም ዝወሰነን ኣይርሳዕን። ክልቲአን ሃገራት ኣብ ሕድሕደን ዝወስድኦ ዘለዋ ስጉምትታት ኣብ ዋጋታት መሰረታዊ ጠለባት ህዝብታተን ናህሪ ይፈጥር ከም ዘሎ እዩ ዝሕበር። ኣስታት 600 ኪሎ ሜተር ዘራኽበን ዶብ ዘለወን ኤኳዶርን ኮሎምቢያን ዝዓበየ ንግዳዊ ንጥፈታተን ብመሬት ምዃኑ ይጥቀስ። ቤት ምኽሪ ጸጥታ እስራኤል ኣብ ምዕራባዊ ገማግም 34 ተወሳኺ ሰፈራታት ንምህናጽ ንዝወጸ መደብ ኣጽዲቕዎ። እቲ መደብ ኣብ ዝሓለፈ ዓሰርተታት ዓመታት ካብ ዝተወስደ ተመሳሳሊ ስጉምቲ እቲ ዝዓበየ ምዃኑ ጸብጻባት ይሕብሩ። ሚኒስተር ምክልኻል እስራኤል እቲ መደብ ንሃገሩ ሓደጋ ንዘእቱ ምቋም ሃገረ ፍልስጤም ዝኽልክል ስትራቴጂካዊ ስጉምቲ ከም ዝኾነ ገሊጹ። ይኹን እምበር፣ እዚ ሓድሽ ውጥን ኣብ ምዕራባዊ ገማግምን ወሽመጥ ቃዛን ኣንጻር እስራኤል ንዝቐንዐ ተቓውሞታት መሊሱ ዘጓሃህር ምዃኑ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ፕረዚደንት ፍልስጤም ማሕሙድ ዓባስ ነቲ ውሳኔ ንኣህጉራዊ ሕግን ኣብ 1995 ዝተኸተመ ስምምዕ ኦስሎን ዝጥሕስ ሓደገኛ ስጉምቲ ክብል ኮኒንዎ። እስራኤል ካብ ዝሓለፈ ዓመት ጥራይ ኣብ ምዕራባዊ ገማግም ልዕሊ 8,000 ዘይሕጋዊ ኣባይቲ ክትሃንጽ ከም ዝወሰነት እዩ ዝግለጽ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 800,000 ዜጋታት ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ ይሕበር። ሩስያን ዩክሬንን ትማሊ 9 ሚያዝያ ኣስከሬናት ኣብ ኲናት ዝተቐትሉ ወተሃደራት ተለዋዊጠን። እዚ ምልውዋጥ ኣስከሬናት ኣካል ናይቲ ኣብ ወርሒ ሰነ 2025 ኣብ ከተማ ኢስታንቡል ቱርኪ ዝተበጽሐ ስምምዕ እዩ። ተሓጋጋዚ ፕረዚደንት ሩስያ ቭላድሚር መዲንስኪ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ሩስያ 1,000 ኣስከሬናት ንዩክሬን ከም ዘረከበትን 41 ኣስከሬናት ከም ተቐበለትን ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ። ሩስያ ኣብ ዝሓለፈ ወርሒ ለካቲት እውን 1,000 ኣስከሬናት ወተሃደራት ንዩክሬን ከም ዘረከበት ዝዝከር እዩ። ሩስያን ዩክሬንን ኣብ መጀመርያ ወርሒ ሰነ 2025 ኣብ ከተማ ኢስታንቡል ቱርኪ ኣብ ዘካየድኦ ቀጥታዊ ዝርርብ፣ ኣስከሬናት ኣብ ኲናት ዝተቐትሉ ወተሃደራትን ትሕቲ 25 ዝዕድሚኦም ምሩኻትን ክለዋወጣ ከም ተሰማምዓ ኣይርሳዕን። ሃገራት ባልቲክ ክሊ ኣየረን ንበረራ ድሮናት ዩክሬን ብምፍቃድ ንጸጥታ ኣብ ሓደጋ የእትዋ ከም ዘለዋ ሩስያ ከሲሳ። እቲ ስጉምቲ ሃገሩ ኣብ ልዕሊአን ናይ መልሰ ግብሪ ስጉምቲ ክትወስድ ዝደፋፍእ ምዃኑ ዘጠንቀቐ ሚኒስትሪ ጉዳያት ወጻኢ ሩስያ ብኣግኡ ክቋረጽ ኣተሓሳሲቡ ኣሎ። ድሮናት ዩክሬን ክሊ ኣየር ሃገራት ባልቲክ ተጠቒመን ኣብ ልዕሊ ኢንዱስትሪያውያን ሲቪላውን ዕላማታት ሃገሩ የጥቅዓ ከም ዘለዋ እቲ ሚኒስትሪ ዝወቅስ። ሰራዊት ሩስያ ብ7 ሚያዝያ ጥራይ ኣስታት 700 ድሮናት ዩክሬን ዕላምአን ከይወቕዓ ከም ዘዕነወ ምሕባሩ ይዝከር። ሩስያ ከም መልሰ ግብሪ ናይቲ ካብ ዩክሬን ዝመጻ ዘሎ መጥቃዕትታት ኣብ ልዕሊ ወታደራውን ኢንዱስትሪያውን ትሕተ ቅርጺ እታ ሃገር እተካይዶ ደብዳብ ኣሐይላቶ ከም ዘላ ጸብጻባት የረድኡ። ቻይና ንኣሜሪካ ብምቕዳም ዝዓበየት ንግዳዊት መሻርኽቲ ህንዲ ከም ዝኾነት ጸብጻባት ሓቢሮም። እዚ ዝተጠቕሰ ቻይና ኣብ 2025 ምስ ህንዲ 137 ቢልዮን ዶላር፣ ኣሜሪካ ድማ ኣስታት 128 ቢልዮን ዶላር ንግዳዊ ምልውዋጥ ድሕሪ ምክያደን እዩ። በዚ መሰረት ንዝሓለፈ ኣርባዕተ ዓመታት ዝለዓለት ንግዳዊት መሻርኽቲ ኮይና ዝጸንሐት ኣሜሪካ ኣብ ካልኣይ ደረጃ ተሰሪዓ ምህላዋ ተፈሊጡ ኣሎ። ኣሜሪካ ኣብ ዝሓለፈ ዓመት ኣብ ልዕሊ እታው ፍርያት ህንዲ ንዝወሰነቶ ናይ 50 ሚእታዊት ቀረጽ ናብ 18 ሚእታዊት ከተውርዶ እኳ እንተወሰነት፣ እቲ ስጉምቲ ንንግዳዊ ምልውዋጥ ክልቲአን ሃገራት ብኣሉታ ከም ዝጸለዎ እዩ ዝሕበር። ህንዲ ሳዕቤናት ቀረጽ ኣሜሪካ ንምቅላል ምስ ቻይናን መሻርኽታን ንዝጸንሓ ንግዳዊ ዝምድናታት ተስፍሖ ከም ዘላ ይጥቀስ። መንግስቲ ኣሜሪካ ንዝተወሰኑ ኣባላት ኤምባሲኡ ብጸጥታዊ ምኽንያት ካብ ናይጀርያ ክወጹ ኣዚዙ። ጸጥታዊ ዘይምርግጋእ ናይጀርያ ብሓፈሻ፣ ሽበራዊ መጥቃዕትታትን ጭውያን ድማ ብፍላይ እናዓረገ ይመጽእ ከም ዘሎ ብምሕባር እዩ መንግስቲ ኣሜሪካ ነቲ ትእዛዝ ኣመሓላሊፉ ዘሎ። ብዘይካዚ ዜጋታቱ ናብ ናይጀርያ ንዘካይድዎ መገሻታት ዳግመ ግምት ክገብርሉ ተሓሳሲቡ ኣሎ። መንግስቲ ናይጀርያ ነዚ ኣሜሪካ ሂባቶ ዘላ ኣባላት ኤምባሲኣ ክወጹ ዝጠልብ ትእዛዝ ብዝምልከት ዝሃቦ ምላሽ ዛጊት የለን። ይኹን እምበር ኣሜሪካ ምስ ናይጀርያ እተካይዶ ኣብ ቃልሲ ኣንጻር ሽበራ ዝቐንዐ ምትሕብባር ከም ትቕጽሎ ገሊጻ ኣላ። ኣሜሪካ ኣብ ዝሓለፈ ቀረባ ግዜ ኣብቲ ምትሕግጋዝ ከም ዝነጥፉ ዝገለጸቶም ልዕሊ 100 ወተሃደራት ናብ ናይጀርያ ከም ዝለኣኸት ዝዝከር እዩ። ብዘይካዚ ኣሜሪካ ኣብ መወዳእታ 2025 ብፍቓድ መንግስቲ ናይጀርያ ኣብታ ሃገር ኣብ ልዕሊ ዝንቀሳቐሱ ሽበራውያን ደብዳብ ከም ዘካየደት ጸብጻባት የረድኡ። ዜናታት ንምዝዛም ኣርእስታቱ ክደግመልኩም። ሚኒስተር ዑስማን ሳልሕ ብዛዕባ በይናዊ እገዳታት ኣብ ጀኔቫ ንዝተጋብአ ዋዕላ መደረ ኣስሚዑ። ምምሕዳር ዞባ ጋሽ ባርካ ኣብ ገስጋስ መደባት ልምዓትን ምምሕዳራዊ ኣገልግሎትን ዘትዩ። ኣብ ንኡስ ዞባታት ዒላ በርዕድ፣ ከረንን ሓልሓልን ቅነ ኣብያተ ትምህርቲ ተኻይዱ። ፕሬዚደንት ዶናልድ ትራምፕ ኢራን ብመጻብቦ ሆርሙዝ ንዝሓልፋ መራኽብ ትሓቶ ዘላ ክፍሊት ከተቋርጾ ኣጠንቂቑ። መንግስቲ ኤኳዶር ኣብ ልዕሊ ፍርያት ኮሎምቢያ ወሲንዎ ዝጸንሐ ተወሳኺ ቀረጽ ናብ 100 ሚእታዊት ክብ ኣቢልዎ። ቤት ምኽሪ ጸጥታ እስራኤል ኣብ ምዕራባዊ ገማግም 34 ተወሳኺ ስፍራታት ንምህናጽ ንዝወጸ መደብ ኣጽዲቕዎ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።